سلام كبرات سمعتنا مدب زعبا أبزت حزنا لكمينا قريبنا زلنا نايلومي مزاتي زعبانا كمتي أب مئتو مدواتنا بالسفيح كوزل سزفتنكو أب نتنبخون مكوصار زوات أواج كوصر 143 إزبار كل تشحن 4 زت كوري كون ازي اواجزي اب كل تشحن 4 قد 10 شموت 10 شعته عمتات وصيو زتكبر زنبرو خينو توسن واناتكا دارغا اب ليمو ودسكيلو دصنحي اب زوان زخا خاب على 16 سنه جميرو بوقعي تعويجو እንደገና ማለት እዩ ኣብ ስራሕ ውዕል ዘሎ ኣብ ዞባ ማእከሊና ንዛረብ ዘለና ብዛዕባ እዚ ሕጂ ተሐዲሱ ዲ ወጥዩ ዘሎ ዋላ ተናይ ቀደም ሕጊ ብዘይ ቀድስ ንምንታይ እቲ መስርሕ ምቁጻር ኣብ ዝዋን ዝወጥዩ ዘሎ ኣብ ኣጋባ ተጋግብሩ ኸ እንታይና ንገብር ዘለና ዝብል ሕቶ አልዒድና ናብዚ ክልተ ዕድመት አጋይሽ ነገርና አድምናኩም ዘለና ናይሎም ዕድመት አጋይሽና አቶ አብርሃም በላይ ኣብ ጨንፈር ሚኒስትር ጥዕና ዞባ ማእከል ሓላፋ አሃዱ አካባቢያው ጥዕና ከምኡውን ኢንስፔክተር ተኸስተ ምዕረታ ኣብ ጨንፈር ሕግን ስርዓትን ዞባ ማእከል ሓላፊ ኢንስፔክሽንና ኣብዚ ቀሪብና ዘለና ክብራት ሰማዕትና ንስኻትኩምን ድሒርና ብንህባኩም ቁፅሪ ስልክታትና እናደወልኩም ኣብዚ ኣዝዩ እዋናዊ ዝኾነ ዛዕባ ተሳትፎኩም ክትዛይዱ ኣቐዲምና ንዕድም ኣብታ ናይ 2004 ዝወፀ አዋጅ ከም ምእተዊ ተጠቂማ ዘላ ከም ምእተዊ ግብር አቢልና ናብቲ መሓፈሹ ኣብ ሽጋራ ጠንቅታቱን ሳዕቢናቱን ክንዛረቢና ኣብ አዋጅ ቁጥር 143 እዝባር 2004 ትንባኾን ቁፅር ዝወፀ አዋጅ ወፂ ዘሎ መምርሒ ምጥቃም ፍርያት ትንባኾ ሓደ ካብቶም ዓበይቲ ፀገማት ህዝባዊ ጥዕና ኣብ ዓለምና ስለዝኾነ ኣብ ኤርትራ ዝርእ ዘሎ ዕብየት ቁፅሪ ዘትኩኹን በኻልእ መልክዓት ትንባኾ ዘህልኹ ኣባፅሕን ጎራዙን ጉባእ ቀልቦ ክዋህቦም ስለዝግባእን ካብ ትንባኾ ዝወፅእ ትኪ ነቲ ትኪ ንዝተጋርፁ ዚኣት ከኽቲ ከቢድ ናይ ጥዕና ስጋት ዝፈጥርን ኣብ ልዕሊ ኣባፅሕን ጎራዙን ብፍላይ ድማ ኣብ ልዕሊ ቆልዑ ጠንቂ ዓበይቲ ሕማማት ስለዝኾነን መብዛሕትኦም ኣትከኽቲ ኣብ ኣዝዩ ንኡስ ዕድሚኦም ምትካኽ ስለዝጅምሩ ዕምቆትን ባህሪ ናይቲ ብፍርያት ትንባኾ ዝስዕብ ጉድኣት ኣፍልጦ ስለዘይህልዎምን ዋላ እውን ከቋርፁ ልዑል ምትባዕ ኣብ ዝግበረሎም እዋን እውን እንተኾነ ብምክንያት ኣወለፍቲ ባህርያት ኒኮቲን ኣብ መብዛሕትኡ እዋን ምትካኽ ከቋርፁ ስለዘይክእሉን ስነመሸጣ ፍርያት ትንባኾ ብመንገዲ ስእለ ቅርፂ ምልላይ መጠቕለሊ ምውሳን ወጋታትን ዘርግሐን ዝፍፀም ኣብ ልዕሊ ፀለ ፍርያት ትንባኾ ዘለዎ ኣበርክቶ ስለዝፍለጥ እናበለ እዩ ዝቕፅል ከም መምርሒ እምበር ብሓፈሹ ኣብቲ ቀንዲ ሱር ዝኾነ ዛዕባና ክንመፅእ ካብ ሽማ ጀሚሩ ሽግር ሽጋራስ እዩ ባዕሉ ኣሉታዊ ዋላት ሽም ሽጋራ ካብ ሽግር ዝመፀ ቃል ስለዝኾነ ብኡይና ክንጅምር ቅድሚ ናብቲ ዛዕባና እተውና ግን ክብረት ሰማዕትና ዘስዕብ ህፃናት ዝፈርየት ሓንቲ መዝሙር ኣንጻር ሽጋራ ናባኹም ክነብል إذا شجرة جنزبنا نسمونا شجرة يلا بابا زي تقدر هذا شجرة
ክብረት ስማዕትና ኣብ መእተዊ መደብና ክንሕብረኩም ከም ዝፈተና ናይ ሎም ዓልቲ መዛቲ ዛዕባና ኣብ ኣዋጅ ቁፅሪ 143 እዝባር 2004 ትንባኾን ምቁፅፃር ዝወፅእ ኣዋጅ ኮይኑ ጨንፈር ሚኒስትር ጥዕና ዞባ ማእከልን ጨንፈር ሕግን ስርዓትን ዞባ ማእከልን ናብ ዝዋን እዚ ካብ ዕለት 16 ሰዓት ሒዞም ወሲዶሞ ዘለዉ ናይ ምቁፅፃር መስርሕ ኣመልኪትና ኢና ስፍሕ ዝበለ ዘተ ክንገብር ኣብ ዘተ እዚ ምሳና ክዛተዩ ኣብ ስቱዲዮና ተረኺቦም ዘለዉ ኣብ ጨንፈር ሚኒስትር ጥዕና ዞባ ማእከል ሓላፋ ህዱ ኣካባቢያዊ ጥዕና ኣቶ ኣብርሃም በላይን ኣብ ጨንፈር ሕግን ስርዓትን ዞባ ማእከል ሓላፊ ኢንስፔክተር ተኸስተ ባሕረታ ኣብን እዮም ክቡራት ኣጋይሽና ፈረማ እንኳዕ ደሓን መጻኹም ኣብዚ ኣዝያ ግዳስ ዝኾነ ዛዕባ ሓበሬታ ክትቡና ፍቃደኛታት ምዃንኩም ከዓ ኣዝና ንምስክነኩም ብጥዕናዊ መዳይ እስክን ጅምር ብሓፈሹ ሽጋራ ክንብል ከለናስ እንታይና ንብል ዘለና ኣቶ ብርሃም ኣራ ይቀኒየለይ ነዚ ዘተ ስለ ዝዓደምኩምኒ ስለ ዝዓደምኩምና የመስግን ስለዚ ሽጋራ ክንብል ከለና ሽጋራ ብዝተፈላለየ መልክዕ ዝውሰድ ኣወላፊ ባእታ እዩ ግን ብሓፈሽኡ እቲ ኩሉ ሰብ ዝፈልጦ ዓይነት ሽጋራ ኣልዒልና ክንዛረብ ተዳ ኮይና መጀመርያ ካብ እቲ ዝበዝሐ ባእቱ ዝነቐፀ ቆፅሊ ትንባኾ እዩ ብተወሳኺ ቃናን ሰሓቢ ጨናን ክህልዎ ዝገብሩ ባእታታት ዝናይ ፍሌቨር ማለት እዩ ይውሰኾ እዩ ብድሕሪኡ ብኣሽሓት ዝቁፀሩ ክሳብ ኣብ ገለገለ ሊትሬቸር ክሳብ 7000 ዝበፅሑ ዝተፈላለዩ ቀመማት ንመስርሕ ሽጋራ ከም ዝጥቀሙሎም ይግለጽ ማለት እዩ ካብዚኣቶም እቶም 700 ዝኾኑ ግን ካንሰር ብምምጻእ ዝተፈልጡ እዮም ስለዚ እቲ ዝበዝሐ ክፋል ኣብ ሓደ ሽጋራ ካንሰር ከምጽእ ዝኽእል ባእታ ኣሎ ማለት እዩ ከም ባእታ እንድሕር ደኣ ገለ ክንጠቕሶም ኣገዳሲ ኮይኑ መጀመርያ እቲ ኒኮቲን ኣሎ ብዓብዩ እዚ ኣብ ሓንጎል ዝሰርሕ ሓደ ሰብ ሽጋራ ክሰቲ ከሎ ካብቲ ሽጋራ ዝጽበዮ ነገር ምስ ትከኸ ባህታ ዝፈጥረሉ ባእታ እዩ ወልፍ ኣብ ምትሓስካ ቀንዲ ተራ ይፃወት ከምኡ ካልኦት ባእታታት ኣለዉ ኣዝዮም ሓደገኛታት ዝኾኑ ንኣብነት ሃይድሮጂን ሳያናይድ ንብሎ ባእታ ኣሎ ፎርማልዲሃይድ ወይ ፎርማሊን ተባሂሉ ዝፍለጥ እዚ ንሬሳ መንቀጽ እንጥቀመሉ ማለት እዩ ሌድ ወይ ዓረር አርሴኒክ ብጣዕሚ መርዛም ስምንጫዋን ምስራሕ ንጥቀመሉ ባእታ አሞኒያ ቤንዚን ካርቦን ሞኖክሳይድ አሴቶን ወይ አቸቲና ዝደቀንስዮ ኣብ ጽፍረን ቀለም ንምልቃቅ ዝጥቀማሉ አሴቲክ አሲድ ንቲንታ ናይ ጸጉሪ ዝጠቅም ቡቴይን እዚ ጋዝ ንመወልዕ ላይተር ዝጥቀሙሉ ኣብ ሽጋራውን ይኣትዩ ሚቴይን ዝበሃል ካልእ ጋዝውን ኣብ ዝመሽምሽ ነገር ካብኡ ዝወፅእ ወይ እውን ካብ ማይበላ ዝወፅእ ጋዝ ከምኡ ዓይነት እውን ይኣትዎ እዩ ቶሊን ዝበሃል ባእታውን ተተኳሲ ተፈንጃሪ ነገር ንምስራሕ ከምኡ ቀለም በርኒቼ ንምስራሕ ዝጥቀመሉ ኣብ ናፍታ ዝርከብ ባእታ ጠቀር ብዓቢኡ ሽጋራ ጠቀር ኣለዎ ኩሉ እቲ ዝስሓብትኪ ጠቀር እዩ ካልእ ካድሚየም ዝበሃል ኤሌመንት ኣለዎ እዚ ከዓ ባትሪ ንምስራሕ እንጥቀመሉ ወይ ከዓ ኣብቲ ናይ ባትሪ አሲድ ዝርከብ ባእታ እዩ ብተወሳኺ ገለ ራድዮ አክቲቭ እዚ ጽርገ ንጡፍ ባእታ ንብሎ ድማ ኣብቲ ግራት ናይ ትንባኾ ንመደኩዒ ዝጥቀሙሉ ምስቲ ድኹዕ ተሓዊሱ ትግራት ዝጥቀሙሉ ድሓር በቲ ቆጽሊ በቲ ሱር ናይቲ ተኽሊ ናብቲ ቆጽሊ መጽሞ ተዓጺዱ ናብ ፋብሪካ ኸይድ ከሎ ኣብ መወዳእቱ ኣብቲ ሽጋራ ገለ ትሕዝቶ ናይ ጽርገ ንጡፍ ባእታዊ ራድዮ አክቲቭ ሳብስታንስ ይርከብ ማለት እዩ ስለዚ ሽጋራ ክንብል ከለና ብሓፈሹ እዞም ባእታታት እዚኣቶም ብዝወሓደ ዘለዎ ሰብ ኣትኪኹ ባህታ ከረኽበሉ ዝፍትን ኣዝዩ ሓደገኛ ዝኾነ ንጥረ ነገር እዩ ማለት እዩ ብጥዕናዊ ሸነኹ ክንሪኦ ከለና ንኣብነት ሽጋራ ዘይትንክፎ ወይ ኣካል የለን ካብ ጻብዕቲ ጀሚርካ ካብ ጽፋርካ ጀሚርካ ብሓፈሹ ኣዝዩ ጎዳኢ ምዃኑ ይዘረብ እስከ ብጥዕናዊ መዳያት ካንሰር ጥራኻ ክትገልጽ ጸኒሕኻ ኣብ ካልእ ጥዕናዊ መዳያት ናይ ሕብረተሰብ ብጀቃ ኣትካኺ እቶም ከራይ ደረጃት ክትባሃሉ ስድራ ቤት እውን ኣለዉ ብዓቢዩ ብቁጠባዊ ዓይነት ክንሪኦ ንኽእል ብዝተፈላለዩ ሸነኻት ርኢናሲ ሽጋራ ዘለዎ ጉድኣት እንታይ ክንብል ንኽእል ብጥዕና ግን መጀመርያ ክንትንክፍ ሓራይ እታ ናይ ጥዕና ትብል ኣብ ድሓር ክገልጻ ምክንያቱ ስፍሕ ስለ ትብል በቲ
كل سب زفلطو كنجمر نامنت بقطباوي حاسيا كنجمر حدا سب حنت باكون معلتي ذات كختدا خوينو وي نامنت 25 قرشي نشغارا نمعلتي زوت تدا خوينو دوموستኛ خوينو مالتي ማእከላይ እቶት ዶሞዝ ዘለዎ 25 ቅርሺ ንመዓልቲ ንሽጋራ እንድሕር ዘውጽእ ኮይኑ ናይ 3 ወርሕ ዶሞዙ ኣብ ዓመት ንሽጋራ ይዘጥፎ ስለዚ ኣብ ስድራ ቤቱ ኣብ ትናቱ ምዕባለ ኣብ ሓፈሻዊ ቁጠባው ትሕሱ ዘለዎ ሃስያ ክንሪኦ ንኽእል እዚ ካብ ምንታይ ዝብገስ ተዳኢልና ሽጋራ ክትከኽ ከሎ ቀልጢፉ ኣብ ውሽጢ 10 ሰከንድ ኣብ ሓንጎል ናይ ምብጻሕ ተኽእሎ ኣለዎ ተቀዳመይቲ ምስ ሰሓበ ሓደ ሰብ ኣብ ውሽጢ 10 ሰከንድ ኣብ ልቡን ኣብ ልቡን ኣብ ሓንጎሉን ይዝበጽሕ ስለዚ ኣብ ሓንጎል ምስ በጽሐ ዶፓሚን ዝበሃል ቀመም ሓንጎል ይለቅቕ ማለት እዩ እዚ ባእታዚ ካብ ሓንጎል ምስ ተለቀቀ ወይ ዝቀመም ካብ ሓንጎል ምስ ተለቀቀ ነቲ ዘትክኽ ዘሎ ሰብ ባህታ ይፈጥረሉ ካልኣይ የንብብ ተሎ ወይ ናይ ሕሳብ ስራሕ ይሰርሕ ተሎ ወይ ዝኾነ ኣተኩሮ ዘድልዮ ስራሕ ይሰርሕ ተሎ ኸ ትኩር ክኸውን ይሕግዞ ብተወሳኺ ዝተወሰነ ጸዓት ከ ይህቦ ኤነርጂ ይህቦ ማለት እዩ ሕጂ እዚ ግን ሓፂር ዕምሪ ይደሎ ስለዚ እቲ ዝነበሮ ኣተኩሮ ዝፈጠረሉ ባህታ ዝነበሮ ጸዓት ከ ቀልጢፉ ይጠፍእ እሞ ካልአይቲ ኸ ይወስድ ስለዚ ከምዚ እናበለ ክደጋገም ከሎ ልክዕ እቲ ጸዓት ምስ ሰኣኖ እቲ ባህታ ምስ ሰኣኖ እቲ ሓንጎል ሃበን ክብል ይጅምር ስለዚ እቲ ሰብ ኣብ መወዳእቱ ውሉፍ ይኸውን ብዘይብኡ ክንቀሳቀስ ዘይክእል ባህታ ዘይብሉ ትኩርነት ዘይብሉ ሃካይ እንዳኾነ ይኸይድ ስለዚ ነዚ ኸጥፍእ ብቐጻሊ ክዕድግ ኣለዎ ብቐጻሊ ኸትክኽ ኣለዎ ስለዚ ወልፈኛ ይኸውን ማለት እዩ ካልእ ማሕበራዊ ሃስያውን ኣለዎ ምክንያቱ ኣብ ገንዘብካ ሃስያ ምስ ኣጋጠመ ኣብ ሓዳርካ ኣብ ደቅኻ ተለቃሕ ትኸውን ምክንያቱ ግድነት ወልፍኻ ክትዕግሶ ስለ ዘለካ እዚታት ኣሎ ብተወሳኺ ኣብ ኣካላትካ ዝፈጥሮ ሽታ ካብ ሰባት ክትርሕቕ ክገብረካ እዩ ስለዚ ኣዝዩ ሓደገኛ ዝኾነ ማሕበራዊ ሃስያውን ኣለዎ ካልእ ከባቢያዊ ሃስያ እዩ ከባቢያዊ ሃስያ ብከላ ኣየር ኣሎ ብከላ ኣየር ሓደ ሰብ ኣብ ሓደ ክፍሊ ኮይኑ ንሕርየት ክኻሎ ኮይኑ እቲ ዘትክኾ ዘሎ ኣብቲ ዘትክኾ ዘሎ ሽጋራ ኣብቲ ትክ ዘለው ሓደገኛ ቀመማት ክሳዕ 5 ሰዓት ኣብቲ ክፍሊ ናይ ምጽናሕ ተኽእሎ ኣለዎ ስለዚ ኣብቲ ክፍሊ ንዝኣተው ኩሎም ቶም ካልኣይ ደረጃ ኣትከኽቲ ንብሎም ሕጂ ኣብዚኦም ዝህሰዩ ክሳብ 5 ሰዓት ኣብ ኣየር ክጸንሕ ይኽእል ብድሕሪኡ ድሕሪ 5 ሰዓቱን ይጠፍእ ማለት ኣይኮነን ኣብ መንደቕ ኣብ ጣውላ ቆልዑት ዝጻወቱሉ ባምቡላት ዘሎ ፍቲ ገዛ ኣብኡ ኸኣ ይዓርፍ ኣብ ሰርፌስ ማለት እዩ ስለዚ እቶም ሳልሳይ ደረጃት ከኽትንብሎም ከዓ ሕጂ ኣብ ክዳውንቲ ኣብ ጣውላ ኣብ መንደቕ ካብ ዝጸንሐ ባእታ ተንኪፎም ዝብከሉ እዮም ሳልሳይ ዝማዕበለ ዝተፈልጠ ሕጂ ኣብዚ እዋን እዚ ክሳብ 4ይ እውን ኸይዱ ግን እቲ ኣዝዩ ተረጋጊጹ ዘሎ ሳልሳይ ደረጃ እዩ እዚ ኸኣ እቲ ሽጋራ መወዳእቱ መሬት ምስ ሓዘ ካብ ኣየር ምስ ወረደ ይጠፍእ ማለት ኣይኮነን ኣብ ዝረኸቦ ነገር ስለ ዝዓልብ እቲ ዝዓልቦ ነገር ክንትንክፎ ከለና ክዳውንቲ ናይቲ ሽጋራ ዘትክኽሰብ ነቲ ሽጋራ ዘትክኽሰብ ክንሓቕፎ ከለና ንኣብነት ሽጋራት ኪኹ መጽዩ ደቁ ብደገ ምስ መጸ ደቁ ዘዘሊሎም ክሕቆፍዎ እዮም ነቲ ሰብ እዚ ስለዚ ይለግቦም ኣሎ ትባእታታት ብሙሉ ይለግቦም ኣሎ ስለዚኦም ከዓ ሙሉእ ዕድሚኦም ምስቲ ሽጋራ ዘትክኽ ወላዲኦም ዝነብሩ ስለዚ መዓልታዊ እንታይ ናብኦም ይብክሎም ኣሎ ክንርዳእ ንኽእል እዚኦም ሳልሳይ ደረጃ ኣትከኽቲ ንብሎም ማለት እዩ ካልእ ኣብቲ ከባቢያዊ ሃስያ እቲ ተረፍ ሽጋራ እቲ ችካ ንብሎ ወይ ባት ትብሎ እሱ ካብ ፕላስቲክ ፊልተር ማለት እዩ እሳ ካብ ፕላስቲካዊ ባእታ እትስራሕ በቲንካ እንተሪኢኻ ጡጥ እያ ትመስል ግን ናይ ጡጥ ኣይኮነትን ሴሉሎስ አሴቴት ዝበሃል ፕላስቲካዊ ባእታ እዩ እዚኣ ምስ ተደርበየት ኣብ መሬት መሽምሻ ዲግሬድ ክትገብር ካብ 2 ዓመት ክሳብ 10 ዓመት ይወስደላ እቲ በኣደሎ ቶክሲክ ወይ ከዓ መርዛዊ ባእታ ግን ልዕሊ 10 ዓመት እዩ ዝኸይድ ስለዚ እዛ ቆራጽ ሽጋራ እዚኣ ብውሕጅ ተወሲዳ ኣብ ማይ እንተኣትያ
ነቶም ህይወታውያን አማይ ዘለው ብሙሉኦም ክትሕምሞም ክትብክሎም ክትቀትሎም ትኽእል ስለዚ ኣብ ከባቢ ድማ ኣዝዩ ሓደገኛ ሳዕቤን ኣለዎ ኣይጠፍእኒ ቆልዑን አልዒሎም ክላመድሉ ስለዝፍትኑ እዙን ኣብ ከባቢ ኣዝዩ ሓደገኛ እንረኽቦ ካልእቲ መጠቕለሊኡን ፕላስቲኩን ገለሙን ሶኢሉ ስለዝድርበ ንከባቢ ሓሲ ኣለዎ ካልእቲ ዝዓበየ ሕጂ እቲ ጥዕናዊ ሓሲ እዩ ማለት እዩ ከም ዝበልኮ ሓደ ሰብ ተቀዳመይቲ ወሊዑ መስሓበ ኣብ ውሽጢ 10 ሰከንድ ናብ ሓንጎል ናብ ልብን ናብ ካልእ ክፍለ ኣካላትን ብደም ናይ ምብጻሕ ተኽእሎ ኣለዎ መጀመርያ እቲ ኒኮቲን ከም ዝበልናዮ ኣብ ሓንጎል ይሰርሕ ካልእ ኒኮቲን ዝገብሮ ነገር ኣብ መትንታት ደም የጽብብ መትንታት ደም ስለዘጽብብ ልቢ ብሓይሊ ክትጭንጉዕ ወይ ዝያዳ ሓይሊ ክትጥቀም ነቲ ደም ክደፍኦ ዝያዳ ሓይሊ ክትጥቀም ስለዝገብር ኣብ ዝተናውሐ ናይ ልቢ ሃስያ ይፈጥር ማለት እዩ ካልእ እዚ መትንታት ደም ክጸብብ ከሎ ድማ ናብ መሓውር ዝኸይድ መጠን ደም ይውሕድ እዚ ፐሪፈራል ቫስኩላር ዲዚዝ ይበሃል እንታይ ማለት እዩ ናብቲ ታሕተዋይ ክፋል አካላትና ዝበጽሕ ደም ይውሕድ ስለዚ ጋንግሪን ከማዕብል ይኽእል ይትሰብ ማለት እዩ ኣብ ናይ ፊሊፒንስ ከም ዝንሕና ኣብቲ ናይ ሽጋራ ቀታሊ ካንሰር የምጽእ ኢልና ንጽሕፈሉ ኣብ ናይ ፊሊፒንስ ዝገብርዎ መጠንቀቕታ ቆሲሉ ዝተቋራረጸ ክፍለ ኣካላት ስእሊ እዮም ዝጥቀሙ ብሰንኪ ሽጋራ ኣጻብዕ ናይ እዳው ቆሲሉ ይቋራረጽ ኣጻብዕ ናይ እጋር ቆሲሉ ይቋራረጽ ቅርጹ ይቀያየር እዚ ቁስሊ ቀልጢፉ ስለዚ ሓዊ ደም እንድሕር ዑደት ደም እንድሕር ደይረክብ ኮይኑ ቁስሊ ናይ ምሕዋይ ተኽእሉ ስለዝውሕድ ማለት እዩ ዘት ካልእ ሳዕቤን እዩ ካልእ ካርቦን ሞኖኦክሳይድ ዝበሃል ኣብ ደም ልቢ ነቶም ልቢ ከም ድላያ ደም ክትጭንጉዕ ከም ብጉባእ ደም ክትጭንጉዕ ሓይሊ ዝህብዋ ወይ ቶም ኣብ ኣዘለው አርተሪስ ኦክሲጅን ሳፕላይ ዝገብርዋ ኦክሲጅን ዝምግብዋ ኦክሲጅን ከይትረክብ ይኽልክል ካርቦን ሞኖኦክሳይድ ስለዚ ልቢ እኹል ኦክሲጅን ስለዘይትረክብ ኣብ ዝተናውሐ እዙውን ልቢ ድኻምን ካልእ ወቕዕ ልብን የስዕበሉ ነቲ ዘትክሰብ ማለት እዩ ካልእ እቲ ጠቐር ብዓቢ ኣሎ ትትኪ እዚ ልክዕ ከም ኣብ ሓደ መቕሎ ምስ ገልበጥናዮ ዘሎ ትኪ ልክዕ ኣብ መውፅእ ትኪ ናይ ዝኾነ ፋብሪካ ወይ ናይ ማኪና ከም ዘሎ ጠቐር እዩ ማለት እዩ እዚ ካብ ኣፍ ጀሚሩ ካብ ከንፈር ጀሚሩ ኣስናን ውሽጣዊ ስርዓተ ምስትንፋስና ብሙሉ ይልጠፍ እዚ ክልጠፍ ከሎ ነቶም ሲልያ ዝበሃሉ ኣብ ጎረሮና ዝኾነ ረስሓት ዘጽርዩ ባእታታት ስለዝቀትሎም ዝያዳ ዓኽታ ኣብ ጎረሮ ንኽውህለል ዝገብር ከምኡ ኾን ከሎ ሕጂ ቶም ሰባት ንጎተስዮም ቀጻሊ ነቲ ስለዚ ትኽትኾም ናይ ምባል ተኽእለሎ እዚ ስሞኪንግ ካፍ ዝበሃል ማለት እዩ ስለዚ እዙውን ከም ሓደ ጥዕናዊ ጸገም ንሪኦ ካልእ እዚ አሞኒየም ፎርማልዲሃይድ ፎርማሊን ንብሎ ኣብ ሽጋራ ዘሎ ዓይንን ኣፍንጫን ጎረሮን ይሃሲ ብፍላይ ኣብ ዓይኑን ክሳብ ዕረት ከብጽሕ ይኽእል እዩ ፎርማሊን መንቀጽ ሬሳ ወይ መጽንሕ ሬሳ እንጥቀመሉ እሱ ኣብቲ ሽጋራ ኣሎ ስለዚ እዚኣቶም ባእታታት እዚኣቶም ክሳብ ዕረቱን ከብጽሑ ይኽእሉ እዮም ካልእ ጽፍሪ ደባን ይኸውን መልሓሳ ከንፈር ኣፍንጫ እዚ ኣስናን እዚታት ብሙሉ የጸልም ስኒ ባዕኽኽ ይጉርፍ ሕማም ግርጻን ቆርበት ቅድሚ ግዚኡ ይጫማደድ ሓደ ሰብ ክትሪኦ ከለኻ ዝዓጠረ ቆርበት ይህልዎ እዚ ሳጊ ስኪን ዝበሃል ቅድሚ ግዚኡ ዝኣረገ ይመስል ካብ መሳቱ ዘጣጥ ገጽ ኣለዎ ዕዝዑዝ ገጽ ኣለዎ ብሰንኪ እዚ ማለት እዩ እዚ ሕጂ እዚ ዘጣጥ ወይ ከዓ ዕዝዑዝ ጨዋዳታት ኣብ ገጽ ጥራይ ደይኮነ ኣብቶም ንስራሕ ንጥቀመሎም ናይ መሓውርና ጨዋዳታትን ስለዘጋጥም ሰብ እዚ ሓይሊ ዘይብሉ ንስራሕ ንጡፍ ዘይኮነ ይኸውን ሕማም ዓይኒ ከም ካታራክት ዝኣመሰሉ የጋጥሙ ካልእ ሕዱር ሕማማት ከም መዕበስቲ ስትንፋስ እዚ ሲኦፒዲ ንብሎ ካርዲዮክ ክሮኒክ ኦብስትራክቲቭ ፑልሞናሪ ዲዚዝ ዝበሃል ከም በዓል ብሮንካይቲስ ኤምፊዜማ ዝኣመሰሉ ሕማማት
معبستي بحفش هنقلصو هلنا حضور معبست استنفاستي إلنا هنقلصو نخلينا اتزعبي شعو كانسر كاب عسرته ناي سامبو كانسر حميمو من هوسبيتال زمتو اتهم تشعته بسنكي ناي شجارة يوم بمتكخ شجارة يزحزهم نالواتهم حدا مئتاوي أبني عندنا بزي مكالا خلي أب عندنا نوح زي سرحو كم ناي أسبستوس فابريكا نوح زي سرحو زي أتهم انت دا زقبا مكالا خلي زي تتقيمهم اتهم حدا مئتاوي بخمزي ناي سامبو كانسر كتقعو خوليهم اتهم تشعته جن أتكختيهم كتكو خلوخا مكالا خلي يلن سلازي إذا سعبينا له كلاي حمام تسمعوهم إذا كانسر زي كم حمام تلاليو وينتصرتا رخيبو أبز فلات الأوان دما درجو العلو سلازي تأنح نتهم حكايمون نمفوس أزي أشجاري سلازي كافتم 900 تاوي نبلوم زلنا كاباتهم اتهم 900 تاوي خا يموتيا سلازي ناي محواي تخلون درجة تقازيرو يو كنبل نخلينا مالتي قال بجاك از ناي سامبو كانسر ناي اف ناي صندوق دمتي لارينكس نبلو غورورو ناي شحلله ناي كوليت ناي صلام كبدي ناي فحنيا ناي قسطه ناي ጨጓራ ناي تحتواي كفال عب معانطا كومون ناي دم كانسر يمص مالتي حمام لبي يمص إذا حمام لبي ستروكون مسؤول مالتي وقع لبن ستروكن يقاتم تي صبو كوليسترول أنا زتقمنا كوليسترول كم زو حد يقبره نتحساي كوليسترول كم زو بزح يقبره سلازي اتهم ارتريس تم متن دم يعرددو يترو اتناتهم إلاستيسيتي تعصعفنت صف زرقح مبال ناو حدا سلازي خيل دم بحيل دفيت كمصم كله حدا ناي كلوت مغبار ناي معباس ነገር يقاتم بمخنيات كوليسترول مالتي كالون ناي مقدادن ناي مسبارن سلازي كوم خقاتم كله وي وقع لب يقاتم وي كاستروك اب حنقول دم فسيسو يقاتم زخلو بسنكي شجارة زمت حماماتيو إلنا كنزارب نخلينا كال اب سرعه مفرح ابدك تبعتي ابدك انستيو زت خادك انستيو مخاننتون كقاطمه نخلي سلازي تنسي خلكلي قال اب غزي تنسي زت خان دحر كوينن دما حدا قدم غزيو حرسي يقاطم تحت نور كبدات زلو هصان كل يقبر من صال تنسي يقاطم ويكا موت عشل بتوساخي زتجدده كنفر زم كليفت ليبس نبلم ابزل علواي كفالني كنفرم زتجدده قلعو كله دخلو استجدده تنحق زلوهم قلعو كله دخلو كز كليفت باليت زبحال قال مس وليد تحت صقمات زلوهم هصاناتون يولدو مخنياتو تي افتش غارا زلو باتا انكون لاينتهم هصانات سلاذا حسيوم ابدق تبعتيو نور ركب نمفصام يشغرو قال فريامنت يغدل مخنياتو اتزر وتبعتاي حاسيا سلازغبر مالتي ስለዚህ እዚኣቶም አለው ቶም بعابيوم كل صقمان حتى امصينا تحت تصوارنت حمام زخون حمام بقليل يطقعم كلاي درجه زي كلاي عينه تايب 2 ديابيتيك نبلون كلاي عينه حمام شكوريا ون كساب 400 تاوي زحزوم اتكختيوم لعل صقط دم مفقاس عصمتي مغدال اكلاو وقعات قصال حمام راسي عرات عيني زي بمولو مس متكخ شجاران والف شجاران تتحيزو زقلت صقماتي دارغا ابز عالم كابزلو حمامات دارغا زغدف كالنا بالكان دارغا بمول يخا تقصصن يخا مغا غزيخا وي بعالخا بغنزبكا اتشموتو حمام اسك اتو تخصت مرتا بنالبات سمعوا مسانا بحبال نسمعوا لنا سمعتنا ومسانا كاتل سلازلو زو كله صقمات نزلو وينا بغنزبنا غزينا نتقوملوينا كنبل صنحنا اسك بنورن بغبنن كريو خلنا اخي كما يتريو حق سرعه زو اكل بتنو سنخ نوري سنخ حقي ويغبن حراي منستر زينا
نزي وانا وملكتا مخنيات بمقبار حبريتنا قنا محالف ادله زهابكمنا نمسجن كم زخ تقصنحه كل عينه حمامات اب شغارا الله يخبال صنيح زله اتي كاب كل زغربن زحزن دما اتسب بدليتو زغبرو مخاني لعليو زتحاسبك ادماني بدي دليتو زلكب سمهلاو سلازي اتكختي نعوم طرح زي كونه نتوم قطاويان اتكخت زي بحالو ابتمتكخ زخونه اجام زي بلو مسبات لكم خاب كونو اذا اواجزي كيتتغبر مصنحون قرب دونغيلو زبل ريته يزلني بزخونه جن نور مخانو زياده زفلط اتكختي زعقبل بوتا دليمم اتيم دتكم بري اب غدنا بزح كتكو ايترئنيخا ولا سمون نور مخانو سفلط يمزلو اسو سلازخونه دما اب معقوب بوتا اتيم دتكو زلو اذا اواج زدمان نعقو اطو نخبل زوص اواج كساب زخونه ناي كل سم التحبار تحويسو ابز حصر اوان ختغبريو زبل ريتلن نابنت جي داركا قدمي كلت قنبيلكم يخم بنتفتو غسكم المجمريا بكل تشحن 4 نبزوصو لزاواج زي تتكبيرو حزبون داركا بتبق حيزو سلازنبره تفاقيس نيرو امونغو غن مغنياتون كنفلطو ينخلن مقراصو نبعلو نتي متكا خطابع وي صنحو ابزو انت خسك ابزن قلت قنازيان وي كاب علت 16 خذ ابزلهم دلنا ابو 11 معالتينا نقول نخل انتي لو طريقهم لكم بس كتكاتلو جمركم دوان التكالات كما يتقبلوا نو تقول كتبنوا عليكم يتقبلوا خما يكن نزاربوا نخل ازي ملكتا زخاب زوص دارغا اتي كل سب اب قربا صنيحو قد خوينو نتي متكا شغارا ازيو فنفين وزل خبال كالي بساعات زي نالباش دحر حجي بزح مسغوبنا نويح مسكدنا دا قنزارب غبا خوينو مبري كل سب بحاجوس يتقبل وزل اتومات كخت نبعلم والفس لزخونهم يمدادت كخودلو امبر ابتكارات كوين زت حجه ايترين هذا الله ايت خيت تكبر صنحلو قند مخنيات غنا اي كم زرداني ابتغابرا ገለጽ አገማት ዝነበሩ ኮይኑ ስማዓኒ ወላብቲ ዝወጽ አዋጅውን ድትከኾን ዘይትከኾን ቦታ ዝፈልይ ነይሩብቲ ናይ ቅድም አዋጅ ናብነት ሕጂ ኣብቲ እዋን ተኻብ ዝተዓዘብኩ ኣነ ኣይነበርኩን ባርኪትካት ንውሰድ ባርኪትካት ኣፍደጊያ ንደውብ ይዝጥምት كتأتو خلقا حجي نيمان استيج تمثل برخ دبلت بوتا لاتا بيتنا شعوان يزارب زلو حجي فلتوان حجي نعاء كم زتكخا بوتا فاليوم زي تكخو بوتا ما بتحتي اللخا السماوية تكخو السخاب تاعتكون كاتعدن حجي كم سلزخونا زنبرتي اواجا واتاسوء كسرح يكالن دي مسعاب ناي تقاطر تأكلات ناي مولو حبر السب دي مسعاب دماني ازي خنولس انحنا سعريرو كل بقى بفنو مقدي كتكخ صنيحو حجي جن تسفى قبر اواج سلزوص اطراح يتكبر مالت هيكونن تكبار دماني حد نبينو تكال ويج انفر هيكونن زي قواصورو ناي كل حبرتسب متحبار يدليو حجي انا بزنتاي بملكو اتوم قندي تواسعت خلوم زخيل مجمريا ونان تكال الله ونان تكال زلع على حلافنا تسكيمو له انت يبل ابغزوو شغارا كل مخانو نيتي تتقامي ناي محبار حلافنا تالو ويبل كلاي شغارا متكا كل يزبل اب نفسو كفتن سبز تقملم بوتا كتقعلو حجي قداماي نزا اواج زيا نختغبر حلافنا تسكيمو دلو اتونان تكاليو كلاي تقواصرتي اب ونان تكالك ودانا منالبات اب غزا يتقعلو وابزو وانز مزازو تاخما ابتي قدامو خفال زغلغلو غنسكا حجي غبرو نيرانان ابدغس كم زحغاو نغر كوينو دوز سوالو خمزي اتو برام كغلصنا صنعا حدا حساب 5 ساعات تتكي تي چانا خيكدي صنع اب كل خابتي طاولات غلغللو
ኣብቲ ከባቢ ከም ሙሉእ ክትፀንሕ እንድሕር ዳ ኮይኑ ወላ ሓንቲ ከምዚ ዳዮ ከምዚ የውፃኻ ወይ ደይ ተግበርካ ዝመስል ዘሎ ሕጂ ምዝ እንትሳርቶም ኣብ ግዳም እውን ኣገልግሎት ዝህቡ እንታይ ንገብሩ ዘለዎም ክፉት ቦታ ኢሎም ዝገድፍዎ እውን ስለ ዘለዉ ስለ ዝረኣና ኢና ሓራይ እዚአን ክውድእ እዞም ተቆፃፀርቲ ካልኣይ ብካልኣይ ደረጃ ሒዘዮም ዘለኹ ተቆፃፀርቲ ሕጂ ብዕቱብ ተቆፃፂሮም እዮም ነዚ ኣዋጅ እዚ ከተግብሩ ዘለዎም ሳልሰይ እዞም ዘይኣትከኽቲ ሕብረተሰብ ባዕሉ ከም ነውራ ሓሲቡ ኣብ ጥቑኡ ኮይኑ ዝተትከኸሰብ ካብ ከባቢኡ ክርሕቕ ከም ዘለዎን ካብቲ ምትካኽ ዝጋላገለሉ መገዲ ክፈጥርን ኣለዎ ራብዓይ ኣትከኽቲ እዮም ኣትከኽቲ ድማ ነዚ ኣዋጅ እዚ ብመንፈስ ተረዲኦም ነብሰ ግትኣት ክገብሩ ኣብቲ ዘይትከኹ ቦታ ከየትክኹ እዞም ኣርባዕተ እዚኦም ኣካላት እዚኦም እንተደኣ ነናቶም እጃም ወሲዶም ኣብዛ ሓፀረ እዋን እቲ ኣዋጅ ክትግበር እዩ ኣብዛ ዝበልካ ንኽምለስ ደገ ክንብል ኮለና ክፋል ናይቲ ትካል ዲና ንብል ዘለና ወላስ ካብቲ ትካል ወፃኢ ክፋል ናይቲ ትካል ኦኬ ክፋል ናይቲ ትካል እንድሕር ኮይኑ ግዴታ ኣለዎ ናይ ምጥቃዕ ኣብ ኮሪደር ይኹን ኣብ ሽቓቕ ኣብ ክሽነ ኣብ ዝኾነ መተሓላለፊ ቦታ ይኹን ኣገልግሎት ዝወሃበሉ ቦታ ምትካኽ ኩልኩል ስለ ዝኾነ እቲ ምትካኽ ኣይፍቀድን እዩ ዝብል ሓበሬታ ክጥቅዑ ክኽእሉ ኣለዎም ነዚ እንድሕር ዘይገይሮም መወዳእትኡ ሕጊ ዘይኽበረ ናብ ምንታይ ከም ዝኸይድ ፍሉጥ እዩ ናብ መቕፅዓት እዩ ምናልባት ኣብዚ ሕጊ ከም ኣማታ ኮይኑ ዝረአ ሕጂ ብሳልሳይ ኣብቲኹሞ ዘለኹም ክሳብ 5 ሜትሮ ዘይውሕድ ርሕቐት ክህልዎ ይግባእ ግን ከምዚ ኣቐዲምና ክንሰምዖ ዝፀናሕና እውን እንድሕር ዳ ንኸባቢ 5 ሰዓታት ዝፀንሕ ኮይኑ ሓደ ክበዝ ዘለና እውን ናይ ኮረና ናይ ምክልኻል ቅጥዕታት 3 ሰብ ኣብ ሓንቲ ጣውላ ኮይኑ ክግልገል ኣብ ንብለሉ ዘለና እዋን 5 ሜትሮ ርሕቐት ክህሉ ፅቡቅ ኣይኮነን እታ ትክባእ ዝፀንሕ እንድሕር ዳ ኮይና እውን ብከምኡ ክመፅእ ስለ ዝኽእል ምናልባት ከዚኣ ክነብሬካ እውን ንኣቶ ብርሃን تعدل كنو هو إذا 5 مترو ዝተባህለት ንኣብነት ሓደ ትካል ብጀካቲ ዝተጋረደ ክፋል ኣገልግሎት ዝህበሉ መንገዲ ክፍሊ ብውሽጢ ከም ኣትክልቲ ቦታ ክፉት ቃልዕ ቦታ ክህልዎ ክእል እዩ ኣብዚ ቦታ እዚ ንኣትከኽቲ ብኸመይ ይፍቀድ ዝብል ምስተዛራረብና ሓደ እትን ህሉ ኩነታት ናይቲ ህንፃዊ ቅርጽታት ናይተን ትካላት ኣብ ግምት ብምእታው ማለት እዩ ካልኣይ እንድሕር ደኣ ክሳብ ካብ 5 ሜትሮ ከፋናት ዝኽእል ቦታ ዘይብሉ ኮይኑ ጠቕላላ እቲ ቦታ ዘይትከኾ ይኸውን እዚ ሕጂ 5 ሜትሮ ንብሎ ዘለና ዓብ መናፈሻ ክኸውን ኣለዎ ምክንያቱ ተን መናብር ካብቲ ዝትከኾ ክሳብቲ ዘይትከኾ ዘሎ ፍልሊ ናይ 5 ሜትሮ ክህልሎ ዝበልና እዚ ሕጂ ንምንታይ እዩ ሓደ ክንዱ ዝኣክር ርሕቀቱን ኣብ ዓበይቲ መናፈሻ ጥራይኻ ክትረክብ ትኽእል ኣብ ንእሽተይ ካንሸሎሲ ከምኡ ክርከብ ዝከኣል ኣይኮነን ካልኣይ ድማ ወላውን እንተኾነ ኣብ ኦፕን ኤር ኣብ ክፉት ኣየር ክኾን ከሎ ቀልጢፉ ክሳብ 5 ሜትሮ ብንፋስ ናይ ሙሳድ ተኽእሎ ስለ ዘሎ እዚ ክሳብ 5 ሰዓት ይጸንሕ ዝበልናዮ ገለገለ ሰባት ኣብ ዓይኒ ምድሪ ኮይና እንተትከኽናኸ ዝብሉሎ ማስስ ሰብ ዘይብሉ ቦታ ሽጋራ ክትክኽደል ይኸለው ካብቲ ሰብ ተኣኪቦ ዘለዎ ቦታ ርሒቆም ወይ ኣብ ኮረድዮ ወይ ኣብ ዓይኒ ምድሪ ኣብ ዝተጋረደ ቦታ ማለት እዩ ኮይኖም ከትክኹ ዝደልዩ ሰባት ስለ ዘለዎ ማለት እዩ እዚ እቲ ኣትኪኸሞ ዝኸዱ ትክን ካልእ ኬሚካላትን ክሳብ 5 ሰዓት ስለ ዝጸንሕ ገለውን ዘይሓላፍነታውያን ኣብ ገዝኦም ኣብ ቤቶም ኮይኖም ዘትክኹ እንድሕር ኮይኖም ንስድራ ቤቶም ዘለዎ ሳዕቤን እዚ ክሳብ 5 ሰዓት ስለ ዝጸንሕ ኣዝዩ ሃሳይ ይኸውን እዚ 5 ሜትሮ ግን ንኹሉ ኣብ ግምት ብምእታው ርትዓዊት ትኸውን እያ ኢልና ዘቐመጥናያ ርሕቀት እያ ማለት እዩ ካልካስ ዳርጋ ተኸልኪሉ ትምካህ ምክንያቱ ክሳብ ክንዱ ምፍንታት ዘለዎ ብዙሑን ከም ምሕሳብ ንእግረ መንገድና ምናልባት አንተ ወይ ብዙሕ ዝበለ ሕማማት ኢኻ ጠቒስካ እዚኣ ሰንባዲ እዩ ጠንቅሞት ምዃኑን ብዙሕ ኣጋጣሚ ዝዛረብኩም እስከ ዓመታዊ ከነይ ዝኸውን ሰብ በዚ ምትካኽ ስጋራ ህይወቱ ዝስእን እቶም ደትክኹ እዮም እዚኦም እቶም ካልኣይ ኣካል ኣትከኽቲ ዝበሃሉ እቶም ሳልሳይ ኣካል ብፍላይ በዓል ኣሜሪካ ቅፃል ትወፅእ ካብ 25 ክሳብ 30 ሚታዊት ካብቶም ካልኣይ ደረጃ ኣትከኽቲ
ዝኾኑ ሰባት ጠንቅሞት ከም ዝጋጥሞም ገለ ዝዘረብ መስኻትኩም ከመያውያን እንታይ ከም ትብሎ ኣቶራ ሕራይ ንኣብነት ናይ ኣሜሪካ ልዒልካ ፀኒሕካ ከም ስእሊ ክህበና ክንወስዶ ማለት እዩ ምክንያቱ እሶም ፅፁይ ዝኾነ መፅናዕቲ ስለ ዝገበሩሉ ማለት እዩ ኣሜሪካ ካብ ዝተሳተፈቶም ዓበይቲ ውግኣት ዝኸሰረቶም ወታደራት ብድምር ኣብ ኩሉ ቦታ ማለት እዩ ሙሉ ዓለም ኣብ ዝተሳተፈቶ ዝኸሰረቶም ወታደራት ብድምር ካብኦም ዝበዝሑ እዮም ቶም ኣብ ዓመት ብሽጋራት ተኸስሮም ብሞት ተኸስሮም ማለት እዩ ካልእ ኣብ ኣሜሪካ ብሓደጋ መኪናን ብብረትን ዝሞቱ ሰባት ደሚርካ እቶም ብሽጋራ ዝሞቱ ሰባት ይበዝሑ ስለዚ በቀሊሉ ክሳብ 480,000 ሰባት ኣብ ዓመት ብሽጋራ ዝተተሓዘ ሰባት ኣብ ኣሜሪካ ይሞቱ ማለት እዩ ክሳብ ፍርቂ ሚልዮን ማለት እዩ ስለዚ ብደረጃ ኣብ ኩሉ ሃገር እንድሕር ዘትክኹ ዜጋታት ኣለዎ ሓንቲ ሃገር ይብዝሑ ይውሓዱ ብሞት ዝቕዘፉ ከዓ ምስ ሽጋራ ዝተተሓዘ ጥራይ ማለት እዩ ብሞት ዝቕዘፉ ከዓ ክህሉ እዮም እዞም ዝጠቀስናዮም ኣብዚ ዝዘርዘርናዮም ሕማማት ዳርጋ ብዙሕ ሰብ ከም ቀተልቲ ዝፈልጦ ስለዚ ሓደ ሰብ በዞም ሕማማት እዚኣቶም ተጠቂዑ ማለት ናይ ሙማት ተኽእልኡ ዝለዓለ እዩ ዝኸውን እቲ ዘሕዝን ድማ ቅድሚ እቲ ክሞተሉ ዝግባእ ግዜ 13 ዓመት ኣቀዲሙ እዩ ዝመውት እቲ ክነብረሉ ዝግባእ ግዜ ብ13 ዓመት ይጎድል ስለዚ ቀታሊ እዩ ልክዕ ከምቲ ባኮ ተጠቂዑ ዘሎ ቀታሊ እዩ አንተ ወይ ኒልካ ነርካ ብሽጋራ ዘይመጽ ሕማም የለን ማለት ይልካ ነርካ ካብ ብሽጋራ ዘይመጽ ሕማም ታያለው ምባል ዝመጽ ሕማም ታያለው ምባል ዘይመጽ ሕማም ታያለው ምባል ይቀለል ማንያቱ ቶም ኣዝዮም ከበድቲ ዝበሃሉ ቀተልቲ ዝበሃሉ ሕማም ብቐጥታ ይኹን ብተዘዋዋሪ ምሽጋራ ይተሓዝዮም እግረ መገደይ ዝዓድል ረኺበ ከለኹ ግን ብዛዕባቶም ካልኣይ ደረጃ ኣትከኽቲ ብፍላይ ኣብ መንገዲ ኣብ ትካላት ክንዛረብ ተዳ ኮይና ብዙሕ ግዜ እቶም ንኣብነት ሓደ ሰብ ከትክኽ ቢራ ክሰትይሉ ካኣቱ ክእል እዩ ሓደ ባር ሓደ ከዓ ኮካ ክሰትይሉ ካኣቱ ክእል እዩ ሕጂ ንሕና ነዚኦም እንዳነጻጸርና ኢና ብዙሕ ግዜ ንዛረብ ከም ካልኣያት ከኽትስ ነቲ ካልኣይ ዓሚል ነቲ ዘይትክኽ ዓሚል እቶም ኣብኡ ዝሰርሑ 8 ሰዓት እንጌራ ኮይኑዎም 8 ሰዓት ዝሰርሑን ዝሰርሓን ሰባት ግን እቶም ቀዳሞት ግዳዮም ስለዚ እቲ ዋና ትካል ካብ ነፍሱ ጀሚሩ ንሰራሕተኛታቱ ድሕነት ሰራሕተኛታቱ ናይ ምሕላው ዓባ ሓላፍነት ኣለዎ ጥራይ ሰልዲ ምእራይ ኣይኮነን ስለዚ ነዚ ኣብ ግምት ኣትዩ ነቶም ትሕግን ባዕሉ ነቶም ብኻልኣይ ደረጃ ዝጥቁዕ ሰባት ንምክልኻል ከም ዝወፀ ኣብቲ ቀዳማይ ገጹ ኣብቲ ዕላማታቱ ጠቂሱ ኣሎ ስለዚ እዚኣ ምርኩስ ጌርና ኢና ሕጂ ንሕና ንሰርሕ ዘለና ማለት እዩ ሞ በዛ አጋጣሚ እዚ ንኹሎም ኣብ ህዝባዊ ቦታታት ዝሰርሑ እንገቲ እንኳ ሓጎሰኩም መበሉ ከደና ምክንያቱ ብዙሓት ወላ ንፈልጦም ሰባት እውን በዚ ሕማም እዚ ዝተጠቕዑ ዝሞቱ ሰባት እውን ንፈልጦም ስለ ዘለውና በዛ አጋጣሚ እዚ እንኳ ሓጎሰኩም ተገላግልኩም ኣለኹም ግን ኣብቲ ሓላፍነትካ مساعدكم مساعدكم كواسولهم أقدم أبيلو إنسبكتور تخصصهم دولو أربعة درجاتنا يمكو صار زارب سنحيو وأنا تكالكم تزولنا يو كتك علوه كفكرة يقولون كم دولنا ونبتي أتكاخون كنا إحنا مسيرته تقلقل تجن تم زيادة ويتهزبيت حلفنا زيادة خوص زلوا وأنا يطو تتنكي ويتشجرا مود أو تتقاليرو ناو سلزمت لازي انت يا كبر دلو نعاقدكم نحقن سرعتكم بخمير خوكم بتليفونات كحبركم تخينا حدا عتوبنا تقاطرتكم كوي زمونش بين ولا زمو متحضرات كتما كسابكم ديم عتوبنات زم تكالات وي زمون انت تكالات سيجاره بمخلكالت بوزع عماويل كم دو خسروا نفسهم دمون واتو كانت بوزعات يمزلو سلازي مزم سرعتنياتات منش بي مدنقات وي اب نعام مسدع قيصمون خدنا سلازغلو انت عانت اقاب كوصاريهم سريهم دلهم سر قوتر تابكاو نغير منقد حراي كم تقدم زبلكو تي مقصصار بقندو ابانا اب هادو وتادرات كتما زودقي اتم زرزيريم صنعكت أربعة استفعلوا ينتشموا زمن تكالات ويبالكسبات حبريتا خهوب ندحر كوينو زخون زقات نجر مجمرة 10-7-8 دوي 10-7-8 دويلهم
ዘጋጠመ ኩነታት ሓበሬታ ክህቡ ይኽእሉ እዮም ንመን እዮም እዚኦም ኣብቲ ትካል ሽጋራ እንዳተተኸኸ ስቂሉ ዝረኣየ በዓል ትካል ተቋፃራይ ኣትዩ ስቂሉ እንድሕር ወፅዩ ሕጂ ነዚ ኩሉ ዝኣብግንት ብምእታው هراي እንዳ قتلنا ነዚ ኩሉ ኣብ ግምት ብምእታው እንታይ ክኸውን ኣለዎ ኣብ እዋኑ ሓበሬታ ክህብ ኣለዎ መን እዩ እቲ ተገልጋላይ ዝያዳ ሕጂ ነዚ ሓበሬታ ክህብ ዘለዎ እቲ ተጠቃማይ ንምንታይ እቲ ሃስያ ንዕኡ ስለ ዝኾነ ነውሪ እናተሰርሐ እውን ስቂሉ ክርኢ ስለ ዘይብሉ ቴሌፎን ደው ኢሉ كحبر كخيل على تليفون سكن زرع 11 سوري 11 نابخم بغات يدولون زياده ويل حبريتا خبي خيل قال حبريتا نمهاب طرح زي يكون دماني اتي ناي قدم ባህልና عقب حماق ريخ عقبنا የሚባል ባህር خباربر كخيل አለው بقندو ولد ناسي ويد ما زحلف وانات زخونه حماق ريو زحلف سبعي نبره لو مقنت حماق صيلنا زليلنا ينحلف علينا تساقيرنا ينحلف علينا حجي نزنا ورزو نحر نحن نطقو كنبلو خوينا اتينا انتاي قدسني بالخ الا خخيل الله لأن كل سب متحباريو نزا اواج زاب تكبار كولو زخيل نابتم ناتنا انا اولات احدو وتحضرات كتما دماغ ملس كم لبوايو ازي عتيب كاز تحسرح سلازخونه بعتوب كحزوو شلتنت كيرئيو قلقل مدنقارات كيفتر نقولو ابقمة اتي ما تسرح كوافرو خمزلوهم لبواخم محلال فدلي قال انت يلا بس اخو السخا نقاداي نا ابالات وتحضرات كتما ازي اسفرح أزيد شقرار حجي يتم شقرار انتايو دي حق تحت حجز فصمه سب كقصع تكالو خشق كالس قمتون كوسودو سلازي خيل أزيد شقرار حجي نز أزيد مشقرار انت دعا بقبر أسنيو نعو نتي نور خي يقبر نتي تبعلو دماني نتي حقاقات تحت حقاقات كي رئي انت دعا تتقيم له ولا حنتي بزح انت عشان مدبل يبولون دشجر يبولون ابز حصر اوان كتغبريو لعل كل جن بعتوب حزناي خمزلنا ملختي محللف لا سمعتنا خن كيدينا دوي لهم حبريتات كبنا كن هومينا كدمي ناو مخنا جن اتوتوست انتاينا تمقاطري اوتينا دلنا ويتي كم مقطعي وسيدنا زلنا حقاقات ምናልባት ኣብ ዝበዝሕ ንሕመይና እቲ መቅጣዕቲ ስለ ዝውዕድ ዝተባዓት ሰብ ድባል ነገር ጸኒሕሞ እንታይ ከም እስከ ከም በገሲ ኣውጪኹም ዘለኹም እንታይ እቲ መቅጥዒ ሕግታት ሕጂ እኳ ኣብ ሰዓት እዚ እዝንዝኒት መቅጣዕቲ ክብል ኣይክእልን እየ ብቐንዱ ግን ሓደ ኣብቲ ኣዋጅ ሰፊሩሎ ነዚ ጥሕሰት ዝገበረ ክንዚ ይቅጻዕ ዝብል ጨንፈር ሕግን ስርዓትን ድማ ናቱ መቅጽዒ ሕግ ኣለዎ ሕጂ ንኽልቲኡ ኣወሃሂዱ أبز حصر أوان مقصعي حق خوص مخانو كفلت قبا كابي سابي خيد مو كاب جنزبو مقطعتي ما أسرتي معشاك تكال محداق للجنسات بهالنقرات بوز عندي انت كسابي كابي نابي كتمتو تدخلوا والقمقم علوك وحفشاوتي مقصعي حقناتنا كمزي زقبره كندزي قصاعي بل اندحر دقيمو تكالو يعشا قبل حجي أبتي حجي النوصو بحبار مسحلفتو خوينا النوصو يدمركوس مر حجي خوينا كمزي خص عقبلا يكلني ما بقوسي اوغن ما بقوسي انت يبلالو ولا بتاع واجناي 2004 ون كاب حمش شح زي بزح زبلالو كاب 3 شح زي بزح الله نعت كاخون كساب كاب حد ميت زي بزح زبلالو حجي اسو بخمي اوهيدنا كتكبر بحجي الرئيس خون الرأي بزحنا مسكين نغني لنا كبرات سمعتنا بزي أب متكاش جارا ويا أب أواج صار متكاش جارا خلت شحنا 4 توكيرنا بزو وانزي زوا ماكل ويا محضر زوا ماكل
بموهر كل ما كلاتو أبا جيسو زلنا يمكوس المسرحينا زته نكاي زلنا بزي نكادو زلنا زته بقصر سلكتات 10 قمون 10 بار خلت تسان شدشن كدك مالكم 10 قمون 10 بار خلت تسان شدشن دويلكم كتعطوا تقوليكم أب مسمر مسوالن هلو مرحبا تو داويت يوانس كما يتقون مسكن مفلما نعاغان نقول لما صار تقبل في كوا ميكيل زكرياس عاركغا نويح انصار مسكا سغارا كسرحو تغوساغوسو بولكم شلمات كتبو صنيحهم يقوم امناي سنبت مدبناون هدوان يناس ابراهام بينواي واغريبون يرو بزح سبون ريتاي ولا نيرمو حجنا دارغا فرص عارخم تحفصلو درجه بتحنا متكاس غارس اب كل حزب ابوتا تاجيد له اسكبوغن كاتاي توسخلنا بزخن بلط صنحنا وبتعمل عقوس نجر انديو ازي بتعمل طبق نجري بتعمل طبق نجري رفيدو مبر اي مثلا دوغين يمدوال ترشمون تعمل ذاته تعوج على اوات جبراونت كده بس تبع دي مستعو مثل ذات حساسي عذابون تعمل يوغيكا يبزقده ግን اجون رفيدو مبر اي مثلا ازي وقت يزول حقاقات ازي صبوق اب محبراوي هاتيا اتي أبتعناه قدات كم صوص غير موياويان قلت أمه هنو الزيو قتالي زخون نجاري رغم زي يقولوا مو ملح برسل يرتراو ذاكل أبز الزمن زي أب كتماتات يرترا شجارة الحمد لله لبخا أبزخونه بتاخذ مرعي تبيت نجاري نيرو شجار حجو مدون قايم روب قرية بليو حجون كان زبالكو تأوجوا له تأوج مرحلات تواهي ولا تواهي ولا قدات أبي صبوي وخراو مانياتو كابتوم نتأكاختي زيادة نتي حبرتسب زهاسيو زنبري بزح بربط سومات كابتون بداية اليوم حوالان بوفس تتعزو سباس لتغنو ممكن حسبي قبعنا ايكونان حبرتسب عاديو كن كنتي نزار بولو كل جدي حادة شغارة اذا تكخذب 10 حموشة ميتاوي ترح نعو وسيدو 8 حموشة ميتاوي ندقى يزبطنو ابتخبها بزركب ابونا بيتات أبنا شهادات أبيت مقبوطات أرزقونا بوتات ركب سبن قداي كوين يتنيعو حكمنا تات ريخاون بالسوق زبال الحمام كم في حجيتهم وياوان كلهم صنعوا أما هجايو هو يتنيعو لذا بعد تغلاني حجي زي أما حبرا وهاجا فوقنو سنحا قداي من خمس كعون وقول مكتتان قرون ثم أبزو قداي زي في الله يتوم سراحتين ياتنا يتتكالات يمشي ينجرا خبلو يواتوم ينزلتوا ثاني همسا الحجي ስለዚህ መንግስቲ ወይ ወንድ ዝምልከቶም ማህበራውያን ህዝቦም ተካላት ማለት ነው ይጣና ይሁን ካለና ህግ ስርዓት ዘዋም አፈልኩም ካልወጥ ተካላት የዙ ጉዳይ ዚ ብዕቱ ሪኦም ተኸዳዲሎም ድሕነት ነቶም አትከፍ ሽጋራን ተንባኾን ከንዞር ዕድዎን ከንገጥፎን ንምግባር ነቲ ሕብረተሰብ በኣ ንምሕላው መንግስቲ ቀዳማይ ሕማሙ ድሕነት ሕብረተሰቡ ምሕላው እዩ ስለዚህ كابتلايد راح ببرت راح يكون كان تحلو حبر السبقة بتعناهم تحلو إذا قباء خمني يسمعني سلالي الحجي زوم صفنا خلوص ونعزم عواتنا خلوص ونعسو قبقات بتاعمي حقاذي والحبر السبي إفران أبني نبادي لأيضا كتمارات أبني سكت اسمه فرش بحاولوا بدات الحمام بغيرهم سباتن زي جدا وفي قلت أنيحو خلص أنيحو بلا ملا كتاب من هو يكون أنا في قدات بالعتب ترعيو نتوم حدي زسمو أكلات بعتو سرحلو أنا يلابو الرأي يا دراويت يوحنس بزح نمسكن يغني لنا أبتقبار كلنا نتحابر كان كلنا ترى مخاني يوم يوين تزاربو مسمر حدا لاني كالاي نعو تقبيله مسمر جيزي خالد سوزون هنعطو هلو مرحبا مسكن من قبل ليديا غبيغي كابجر مسلم كابيغي ليديا كابجر على خاطر الرأي ليديا غمي تغني زياجر مسلم بعضيون دكاترنا مجمريا كان مسلمهم يفوتوا نسبهم حاليوم نزفنا تعطينا بهذا الاستفاقه بشمين إسرائيليان بقول أنك مسلمهم يفوتوا لكن أنت كبر اللي مسيلوكا إذا حمام زي درجة زي تقصوا حمامات يعني بفلي إذا ما كفين هذا الصنع ولا وغيره من أي ولا تشجع راح يزود تنحس هذه ساعات زي زحام شو ذا لو معنا تنشأ أنا سيجارة وعمله قليل جربا يكون بعضيو نتعن نقوم نحبرات الصبام نفدرا بيتهم نقطبوا حجي أنا أنت كبر من فوتهم مسيلوكا خمسة عينت انقصار كن بحسب تداريكا زي اللي يكون إيش أي بهاجرناتي أجي تصحى شيء
ሚኒስትር ጥዕና ግን ይሓመቐ ታላ ጎስጓሳ ዝገበረ ኣብነታውያን ሰባት እንዳምፀ ታላ ዝጎስጎሰ ካባይ ተምሃሩ ስለ ዝበለካ እቲ ሕማም እንታይ ከውን ጀሚሩ ክንቋጣጠሮ ጀመር ሽጋራ ከማዕረ ክንደዛ ሃማሃሰይቲ ከም ዘለዎ ብዓቕምና እኳ ንፈልጥ እንተነበርና ኣነ ብዘይ ቃል ዓለም ክንደዚ ዝኣክል ኣብ ከባቢኻ ንህዝብን ዝልክ ምኳኑ ኣይርዳእና ይፈለጥ እቲ ሚድያ ምናልባት ምስ ግዜና ክንከይድ ኣዝዩ ዓበይቲ ጎስጓሳት ክግበር ከም ዘለዎ ኣብ ምጥቕላል ክንወስድ ብዙሕ ኢና ነመስግነክ የኽእልና ካልኦት ዞባታት እውን ነዚ ዞባ ማእከል ወሲዶሞ ዘለዉ ተበግሶ ክርዕምዎን ክወዝዎን ብቐፃሊ እውን ምትካኽ ሽጋራ ዝበሃል ኣብ ሃገርና ነበረ ዝኾነሉ እዋን ክነሕፅር ኣዝና ህንጢያት ኢና ኩልኻትኩም ሰማዕትና ድማ ዕዱማት ኢኹም 11-7-89 ክደግመልኩም 11-7-89 ብምድዋል ከምዚ ዓይነት ጥሕሰት ሕጊ ኣብ ትሪእሉ እዋን ብቐጥታ ሕግን ስርዓትን ዞባ ማእከል ረኺብኩም ክትውከሱን ነገራት ክትእርሙን ከም ትኽእሉ ኣብዚ እዋን እዚ ኮነ ክሕብረኩም ከሎ ብዙሕ ደስ ብለኒ ክቡራት ዕዱማትና እውን ስለ ዝሃብኩምና ሓበሬታ ብዙሕ ኢና ንመስግን ኣዝዩ ነዊሕ እቲ ዛዕባ ከም ዛዕባ ግን ዘለና ግዜ ተንደድልያና ኣዝየን ዕብይ ዝበላ ዛዕባታት ተቃቐስናየን ምስልና ክቡራት ሰማዕትና እውን ካብዚ ብዙሕ ወሲዶም ኮኑ ኣብ ቀፃሊ እንዳዳመቕናዮ በብንእሽተይ እንዳገበርና እውን ነገራት እንዳግፋሕናዮን እቲ ጎስጓሳትና ክንቅፅሎ ምዃንና ብሚኒስትሪ ዜና ቃል ከኣቱ ደስ ብለኒ ኣቶ ኣብርሃም በላይ ካብ ጨንፈር ሚኒስትር ጥዕና ዞባ ማእከል ከምኡውን ኣቶ ኢንስፔክተር ተኸሰ ምሕረተኣብ ካብ ጨንፈር ሕግን ስርዓትን ዞባ ማእከል ስለዝሃብኩምና ሓበሬታ ኣዝና ነመስግነኩም የኽእልየልና ኣብ ተወሰነ እዋን ድማ ገምጋም ንምግባር ቆርብ ግዜ እሞ ንኸይድ ሓደ 10 መዓልቲ ኢና ከይድና ዘለና ድሕሪ 2 ወርሒ 3 ወርሒ ተረኺብና እውን ተመሳሳሊ ዘተይርና ከመይ ተቋፂርና ክንዘራረበሉ ሰሙሉ ተስፋይና ስለዝሃብኩምና ሓበሬታ ኣዝና ንመስግነኩም ክቡራት ሰማዕትና እውን ስለምክትታልኩምን ደዊልኩም ሪተታትኩም ስለዝሃብኩምን ኣዝና ንመስግነኩም የኽእልየልና ሰዓት ሓደ ብካልእ ትሕዝቶታት ይኸውን ዳግም ርክብና ዓወት ንሓፋሽ